سلام سلام تخطاتلت مدب تارين انترتينمنت كمل لكم انا الله اغزابير مسكن بدعم سلامي نسخاتكم ونبزل لكم وسلامكم بزح ترفي ولا لي نايل ما انت مدبي كم زابر استيت ري هو زلكم بزعوا حدا نجر كبل يمص زلكم مالتيو اتم بيسبي زخونكم عزيز مسكنكم اتم بيسبي زيكونكم دمو سبسكرايب بمغبار بيسبي يكون مالتيو أنا نايلو ما أنت بدي كم زعبر سيتري وزلهم بتعمي تجرمة بتعمي خاء دنجيت أموالتيو مكنياتهم أبناء داس بجزء صريح خلها نقدي كل جزء أمن مسخات أنقط تكون كتكلا لك تزي كوينو بفلاك عراو دمو أما جمرت خان دحر دقالو خونت جيجا رئينا لك خوينن بدحري فاتحة أي كلانين مالتيو مكناتو حنت جزء حماق دحر دقارينا لك خوينن كل جزء حماق تجبريز مثلا حنت جزء طبقنات كاترين كاني تطبقنات كاين زريعة بقى على طبق تجبر كوين إذا سمعن مالتيو أنا هورات حواتي قدمي أنا حدا نجارات مبالي تا فيديو خاص معكم أمو خاو حبيرنا خاني حدا نجار كنبلينا مالتيو I don't know أنا عندي سمعوا خلوا خسي تزاربت حافتنا ون إن حدا حواتي ممهرك هون إن إيلان ديانا وزي أمتي أتزلا جن حدا خبوها له زي جبوا أم قالتون تقول نيرا إنوي بستخلنا مثلا أنا ساتهم ميتنا جوركم تقومي مالتيو انت خالي إجن بقى أخذ سمعوا ويخمو أتمم حرينيا سمعوا بمحرينيا تمم حرينيا زي سمعوا خاني بتكرنيا غير خنا جركم يا مالتيو حبيرنا نسمع أيامه بالحرية أنا حنا حدا نجر كن الناس خدكم من حسابكم وكم تقمتوا مالتيو ألو واه إننا سلامنا እንዴት ነሽ ሰላም ነው አለን ሴትዮዋ እኮ ብዙ ነገር እያለች ነው ይሄንን አውቀሻል ተግባብታችኋል ማማ አዎ ሴትዮዋ አሰሪሽ ምን አለ ብዙ ስራን በስነት መጀመሪያ ስራ በደንብ እየሰራች አይደለም አንዱን ትጀምራለች አንዱን ሳትጨርስ ወደ ሌላ ቦታ ትሄዳለች ደግሞ የሆነ ወንድ የምታወራው ወንድ አለ 24 ሰዓት እሱን ታወራለች ደግሞ ንጽህና የላትም ይሄ ማለት ምንድነው አታነሳም ሰውነቷን ንጽህናዋን አትጠብቅም በጣም ትሸታለች በዛ ላይ ደግሞ ክፍል ስትገባ እኔ ባሏ ይሁን ወንድ ይሁን የምታወራው አላቅምና ድምጽ ታወጣለች ግንኙነት ሰው ወንድና ሴት ግንኙነት ሲያደርግ የሚወጣ ድምጽ አለ አይደለ እንደዛ አይነት ድምጽ እየሰማው ነው እና በጣም ያስጠላች ነው በዚህ አይነት ሁኔታ የምትቀጥል ከሆነ እኔ ቤት አትሰራም እና አላቅም እንግዲህ ምን እንደምትሰራ ክፍሏም ስትገባ አይ ዶንት ኖ እያለችሽ ነው ማለት ነው ሴትዮዋ ይሄ ነገር እውነት ነው የቱ ክፍል አይደለም እውነት ነው ይሄ ነገር ይሄ የምታወራው ሴትዮዋ እውነት ነው ወይ ነው እኮ የምልሽ እውነት ነው ምኑ ክፍሉ ምኑ የነገርኩሽ አይደል እንዴ ምኑ የምትይኝ የኔ እኔ ምንም ነገር ነው አንድ ወንድ አለ እሱን በቃ ከዛሬ በኋላ አላወራም በቃ እሱን ታወራለች ከዛ ጆአድ ማህፀን የሆነ ድምጽ ይወጣል ብዙ ድምጽ እንሰማለን በጣም ቆሻሻና በጣም ገረፍ የሆነች ልጅ ናት የመጣችብኝ እያለች ነው ሴትዮዋ በጣም እያናደደችሽ ነው አንቺ ደግሞ እንደዚህ ነገር ምን ከኢትዮጵያዊነት የወጣ ነገር ለምን ታደርጋለሽ እኔ መጀመሪያ ጊዜ እንደዚህ ነገር ስሰማ አረኔ ምን ነገር ያደረኩ ነገር የለም ወይ አልኩሽ እነሱ ይኸውልሽ ብታደርጊ እንኳን እንደዛ አይነት ነገር ባልሽ ሊሆን ይችላል ወይ ባልሽ ናፍቆሽ ሊሆን ይችላል ወይ ባልሽ ናፍቆሽ ሊሆን ይችላል ግን እነሱ ባልም የለኝም ኦኬ ባልም ታዩ ባልሽም ባይሆን እንደዛ እነሱ ስራዬ ብለው ይከታተሉሻል ገብቶሻል ወይ ካሜራ ማስቀምጠው ሊሆን ይችላል አታቂ ማረቦቹ ሸረኞች ናቸው እኮ ሀቢብቲ ስለዚህ የሰማሽ ነው ካሜራ ማስቀምጠውብሽ ሊሆን ስለሚችል አንቺ ራስሽን ጠብቂ የምታደርገው ልንገርሽ እንኳን እንደዚህ አንቺ እንደዚህ ተጥራጥሮሽ ቀርቶ ኖርማል እንኳን አዲስ ሰራተኛ ሲያመጡ ሁሉም ቦታ ነው አንቺ ላታዩ ትችያለሽ ግን ካሜራ አርጋውብሽ ሊሆን ይችላል ስለዚህ ተጠንቀቂ ስራሽን በደንብ ስሪ ስራዋ በጣም ንጹህ كورات تخاتلتي زحفتنا أتم سمعوا واتنيحكم كتكونوا يخمي لا تسفاي جبر أتم زي سمعوا خاني تايت بالزلا زحفتنا እንግዲህ ከማንም ጓል አንስተይቲ አብ እንደ አረብ ያትሰርሕ ማለትዩ
خسرح خلا دمو انتس كاميرا غيرو ملاديو انتس معصه تصقعمنا سمعوا ديو انتس I don't know باي ذا واي مالتيو تو حد نغرات كسمعوه ايغباي ወይ كاسو كسمعو ايغباني زولكو ميت ناغوركو اي مت يزلخو مالتيو يعني دمص እንዳዓጽخو مالتيو انو ግን ባጥራይ ክብለኩም ደለየ እንታይ ያትብል ዘላ ዘቆል ዓዚኣ ብዝኾነ ይኹን ምኽንያት እንታይ ከም ትገብር ከመይ ከም ትኸውን እንታይ ያ ትሰርሕ ኣብ ኢድ ቁጥጥር መውዒሎም ኣለው ተስ ካሜራ ትኺሎም ላዲዩ ተስተጸጊዖም ማዕጾ ስለዚ ሰምዕዋ ዲዩ ተስዚ ሓደ እግዚአብሔር ይዝፈልጦ እና ዘቆል ዓዚኣ ኣብ ክላስ ክትኣትኸላ ከምዙ ወድን ጓልን ደቂሶም ዝገብርዎ ነገር ጌርካ ምሻለ ዝወጽ ድምጺ ገለ ከምኡ ተውጽእ እያ ኣውኻኒ ኣብ ነብሳት ይክረይ ትገብርን ኣይስትሓጻጽብን ገለ ከምዚ ምሻሎ ንጽህ ኣይትብልን ገለ እያ ትብል ዘላ ማለት እዩ እና ኩራት ሕዋተይ ኣብዚኣ ኣነ እንታይ ይኽብል ዝደሊ ዳዕረብ ክንኣትኸለናሲ ኣይኮነን ዶ እዚ ዝኣክል ከምዚ ክንገብርሲ ታምጊ ክንበልዕ ታማይ ክንሰት ኳሲ ታክችን ክንድምንታይ ኣነ ክንድምንታይ 300 ዲግሪ ዘይረ የዝጥምታ ማለት ካሜራ አለ ደይለይ ታይ ከሎ ገለ ብቻ በጣም ክጥንቅቕ ይዝግበአካዊ እዚ ከአሞ አንደይ ባይዘይ ከመይ ገራ እያ ከምኡ ትገብር መኸ ኣውጥቆም ከንካ መኸ ካብ ባህለኻ ሃይማኖት ከይውፃእ ኮይኑ ከምዚ ክትገብር ከለኻሲ ከቢድዩ እንግዲህ ንሳቶም ከኣኒ ወይ ቪዲዮ ሒዞምላት ኮይኖም ወይ ቀሪጾማት ኮይኖም ወይ ከኣዚ ከኣሲ ሓደ ዓዊ ነገር ምስኣቶም ለኾነ ነገር ክርክር ክትፈጥር ከላ ነዚ ዓዊ ሳዕቤን ከውጽሕላ ይኽእሉ እዮም ማለት እዩ እና ሁራት ሕዋተይ ኣነ እንታይ ይኽብል ዘለደልየ ዘለኹ ሕዋተይ ማዕረይ ኣብ እንዳዓረብ ክንሰርሕ ከለና እንታይ ክንገብር እንታይ ክንገብር ይብልናን ፈሊና ክንፈልጥ ክንክእል ኣለና ታይ ይገብርለው ታይ መቸስ ኣብዚ ህዚ ቴክኖሎጂ እንዳተስፋሕፍሕ እዩ ዝኸይድ ዘሎ ክንደዚ ኣትኸውን ካሜራ ኣላ ሓደ ሰብ ዝስዕመካ መሲሉ ኣብ ጎንኻ ልጥፍ ከብለልካ ዝኽእለው ዚትካ ምንም ክትርኢ ኣይትኽእልን ኢኻ ብጣዕሚ ያደቃ ወይ ከዓ መደቀስ خلاص ክኸውን ይኽእል ወይ ኣብ ዝኾነ ብቻ ኣብ ዝኾነ ግድግዳ ልጥፍ ክትብል ትኽእል ካሜራ እያ መጽያ ዘላ ማለት እዩ ዝጎጉል ገለ ትርእዩ ትኾይንኩም እና ሕዋተይ ማዕረይ በኸምሳት ነገራት ንኸይትጥቅዓ ባዕልኽን ጥንቃቄ ክትገብራ ክትክእል ኣለክን ብመሰረቱ እዚ ነገር እዚ ዝሓፍቲ ነገራት ዘላ ብጣዕሚ ካብ ሃይማኖትና ይኹን ካብ ባህልና ወፃኢ እዩ ከምዚ ክትገብር ኣይምነበራን ምክንያቱም هذه خصمعوا خلهم عليهم زين دمتاي كم زقنيكم ندعين مقماتو قليلين عاي مالتي ان حواتي معاري اشون كايده خمسي عين سرحسي نتو تخكلنيا سرح خسرح خمانسي لا سرح خصني خاص كيف كتبل قال بقى بخميره ندحر توصاصيرنا حنتن دقق ነገር እንድሕር ኣስሕተት ረኺበና ልካ ኩሉ ግዜ ከም ኣትገብር ኮይደ እዚ ሰማዓን كل جد عند حرد أحانت جيزي نسخة قنع النار إخيان كوين كقنع خلاص رح خاطر إنا خا بدحريا ولا حيلن أي اللي شاخي تجبر اللي خا أبي اللي خا سرح اللي خا خفيل كاره خا دقيس كاره خا بتشا أي أنت دي ولا خاي مالتي ثلاثي مالتي خورات حواتي أوزي بتعمي برك كتنقع خد كلا لكن سرح خا بقى جو سرح خا وكلاس كأتي خا زي وقع يكوني وكلاس كأتي خا فقر زي جواتي خوني نجرجن يدخل جوات اللي نخل ميلا خنستخل كن كلا لنا تاي ክትገብር ኣለካ ወይ ኣብ ከመይ ዝበለ ቦታ ከምዚ ክትገብር ኣለካ ወይ ከዓ ብቻ ኣብ ናይ እንዳሰብ ገዛ ኮይንካ ሲ ከቢድ እዩ ታያታ ገዛ ምንታይ ክሓው ይኽእሉ ታይ ክገብሩ ይኽእሉ ገና ኣይትፈልጦን ኢኻ ንስኻ ወላ 10 ተፍለጦ ወላ ንሕና ነጽርዮ ንሳተን ንሽተይ ክንዲ ሚስማር ተኣክል ኣላ ኣውዙ ናይ ግድግዳ ናይ ፍሽ ኣዛ ፍሽ ልጥፍትብል ካሜራ ህዘላ እያ نحواتي معاري بتعم أوزي تنقع خنجبر يزجبنا مالتيو كلاين جرك أني أبصراحة وعلنا أيكون دو أب ساعتي بفلاي أبز هذا التايم زلوا مقط مالتي سكع 50 جلن ديجري سنتيغريد يلو زلوا مقط مالتي كنسرح خن لنا دمو كفتي الكام كون اشتي دحانيو بزتوسنا ملكو مالتيو ነገር ግን ላተንቀሳቀስ ካኽትውዕል ከለኻ መቆት ይፈጥሪና ወሰና ጫና ንፈጥሪና ፍላይ ኣብ ብብትና ዲዩ ገለ ብቻ ኣብ ዘለኽን ንኽትርዳእን ቀሊል እዩ ትፈልጦ ይኽን እና خورات حواتي ከምዚ ኣብ ስራሕ ውዒልካ او ከለኻ ምድቃስ ጽሕን ጎደሞ ተሲኢኻ ውላ ሃለኻ ለኣቶም محواس ገለ ዝኾነ ሽታ ክትፈጥር ከለኻ ኸኣኒ ደሰይብ ለነንዩ ማለት እዩ እዚ ኣነ ባዕላ ነፍሳ ዘይተኸናኸነት ነፍሳ ዘይተሓፀበት ነፍሳ ዘይኮነሲ ከመይ ገራ ገዛ ከተፅርየልና ገለ ዝብለት ተሓሳስባ ስለዚ ሕደራ ንዓኸውና ፀላእኻ ኢን ዝብላ ካብ ገዛን ክትወፀለን እውን ምርጫ ዝገብራ እና خورات حواتي ቅድሚ ከምዚታት ቅድሚ ዝኾነ ነገር ምባለን ንሳተን ቅድምና ሓሊፍና ነቂሕና ክንፀንሕ ክንክእል ኣለና ማለት እዩ ኣብ ነፍስና ተከር ክንገብር ናታቶም ገዛ ክንሰርሕ እኮ ሓፍን ንቕናበልናሲ ንባዕልና
10 دقيقة 10 دقيقة خافتا موبايل نفرجلا جزء قتلبيلنا خافتا ندقسلا جزء قتلبيلنا نفسنا تحصصيبنا كده نحصص بيلنا انتن كنكون كنكلا لنا بعلنا مالتي هذه بحر حدا انتن كرئ خلكم تايدي زول مثلكم كلتوي كأسلست خداني خونا مو خدان سلا زي ولي كو يوي قال كم مخنيت زمت سبالو ነገር ግን ክልተ خدان ሃሌናኻ ሎሙ አንተ خديني ያዘው አልኩን ሳውጽ ይሓጽበ ሓዲረ ተሓንተ ደሞ ጽሕት خديني ያኸውዕል ኽእሊ ኣይኮነን በሸው ዝዓድዚ ንሓንተ በጃማ 10 ቅርሺ እያ 100 ቅርሺ ካሲ 10 በጃማ ከተምጽት ኽእሊ ኢኻ ስለዚ ሰሙን ሙሉ ሓንተ ነቀየርካ ትخدنሞ ድሕራይ ጥቕልለ ቢልካ ኻኒ ሕጽብ ተብሎ ማለት እዩ ካልኣይ ነገር ከኣኒ ኣብ ሙቆት ነርና ተሓጻጺብና ከኣኒ ክሬም ኣሎ ናይ ብብት ዝግበር ክሬም ካግብር ብስተኻለና መጠን በቃ ማዓልታው እንድሕር ንሕጸው ኮይና ማዓልታው እንድሕር ነፍስና ቴከር ንገብር ኮይና ማዕርኽ እንድኡ ኸማን ኣብ ከምኡ ክንበጽሕ ኣይንኽእልኒና ማለት እዩ እና ኹራት ኣሕዋተይ ካብዚ ዓዊ ነገር ተማሂርና ክንከውን ኢለ ተስፋ ይገብር ኣነ ንባዕለይ ብጣዕሚ ተገሪመ ብጣዕሚ ማለት እዩ ብጣዕሚ ብዙሕ ነገር ከኣ ክመሃረሉ ብዙሕ ነገር ከስተውዕለሉ ኽኢለ ማለት እዩ ان حواتي معاري كاني بزح نجار كتمهارا اللي إخني لقينا بزح يزلكن متأذل لخو بفلاي حدش تزخونكن جنا هذه نبز عد زمت أخنا نحر أخوينكن مستو تكنولوجينا مع عمل إننا ناس في حز خيد زلوا برك كتات لنا يخلعين خالي إخ أزرق أخو نجار نتاعي له مسيلكن تيك توك أبز ساعات زي مالتي حد أنا حدش تمسينا تيك توك هاي نورن حق زروا قلت عشان 10 سنة ولا 10 تروعة يستجمر تيك توك ነገር ግን ማለት እዩ ኣብ ሰዓት እዚ ቲክቶክ ኣሎ ሓዳሽ ጓል መጽያ ወይ ወርሕ ወይ ክልተ ወርሕ ኸይጸንሐት ቲክቶክ ናሰራሕት የዘርያ ኣነ ሓዳሽ ካብ ዓዲ ዝመጸት ባሕረኛ ማለት እዩ እና እዚ ክትገብራ ከለኽን ቲክቶክ ኣይትጠቐማ ወይ ለምንታይ ከም ዝገብራ ኣለኽን ኣይኮነና ተይዘረባ ከም ድላይክን መንገዛ ኔት ናይ ዓረብ ካብኡ ለፍረሽ ክትኮና እየ ዝደላ ኣነ ክትጭነቕ ክትሓዝን ክትበኪ እየ ዘይደሊ እምበር ማንም ጓል ፍረሽ ክትከውን ኣብቲ ደስ ዝበላ እንትን ክትነጥፍ መሰለ ኣለዋ ማለት እዩ ኢንወይ ክለክን ዝደሊ ግን ሓደሽቲ ኮይንክን ኣቲኸን ናብዚ እንደ ዓረብ ገዛ ይቅረጽ ድዩ ወዲ ዓረብ ይቅረጽ ድዩ ገለ ድዩ ምናምን ኣይትፈልጣን ይኽን ስለዚ ይትፈልጥ ኸኣኒ ብገርህን ወይ ገዛ እንተ ቀሪጽክን ሞቶ ፖስት ክንኡ ወይ ንሳተን ዘይደልዩ ቦታ ኮይንክን ድሕር ቪድዮ ሰሪሕክን ንኣብነት ኣብ ክላሰነ መደቀስ ዓራት ገለ ወይም ደሞ ጋሻ ዝኣትየሉ መጅለስ ምናምን ኮይንክን ትቀርጻሞ ፖስት ትብሉ ሕዚ ንስኻትክን ናብቲ ገዛ ንስኻት ከራ ከለኽን ወይ ለኮሽን ክትልኸልክን ድዩ ወይ ልኾን ነገር ምጽለይ ክትብለክን ድዩ ስልክ ተቐቢላትክን ትጸንሕሞ ስልክ ሴፍ ስለ ትገብሮ سلك ندحر سيف كوينو ودياو ناتك تيك توك لافتنا تعربي زخيد مالتي كاو تعرب كاني قاطعم كوينو تيك توك እንዳፈተሸት ተረኸካተላ አፍቱ ንሳ ዘይት ደልዮ ቦታ ኮይን ካና ጨፈር ካዲዩ ወይ ከፊል ካልሆነ ነገር ላገር ካዲ ብቻ ለሆነ ፖስት ክትብል ከለኻ او ተረኸወተላ ሕማቅ ነገር ክመጽ ይኽእል ማለት እዩ እና ሁራት ሕዋተይ ካብኩም ስኽጥንቀቃ ያዝደለይክን ሓደ ሕዋተይ ለታይ ይገብራ ኣለዋ ናታተን ክዳን ተኸዲነና ጨፈራ ገለ ፖስት ይብላሞ ተንዕራብ ከኣኒ ተስበስል ቁጥርን ተስገለይሉ ዲ በቲክቶክ ረኺበን አን ዝሓዘን ሰባቱን ይፈልጥ ያነ ማለት እዩ እና ካብዚ ኩሉ ነገር እዚ ክንጥንቀቕ በዓልኽን ክትገብሩ ዘለክን እናስተውዓልክን ሓደሽቲ ሕዋተይ ከኣኒ ካብ ነባር ሕዋትክን ታይ ከም ዘሎ ኣብዙ ደዓረብ ከመይ ከም ዝስራሕ ታይ ከም ዝግበር ከመይ ከም ዝግበር ከኣኒ ንሓተትክን ክትፈልጣና ከምዚ ነገራት ጸገማት ከኣኒ ክትእለይ እየ ዝደለይክን ክብራት ሕዋተይ ማለት እዩ ኣነ ድባዕለይ ዘጋጠመኒ ክነግረኩም ከምዚ ዩቲዩብ ክሰርሕ ከለኹ ኣብ መጅለስ ከፊል ዩቲዩብ ዝሰርሕ ዩቲዩብ ከም ሰርሕ ነተዓሞይ ነጊረያ እየ ክሰርሕ እውን ፈቂዳት ለያ ማለት እዩ ነገር ግን ከምዚ ክትበሳጭ ከላ ብፍላይ ካልእ ሰራሕተኛ ምሰምፀትለይ ብፍላይ ክትበሳጭ ከላ ምናምን ታይ ትብለኒ ኣብ ገዛና ከፊልኩ ኩ ዩቲዩብ ትሰርሕ ኣለኺ ኣብ ገዛ ናይ ብናይ ገዛና ኣቑሑት ኩ ክትቀርጽ ምሻሎ ልኾነ ወላ መደገፊ ለሞባይል ይቕምጥ ለብለሉ መቕመጥ ሞባይል እንድሕርስ እየ መጽ ቡትናታትም ልኾነ ሓዋራታት ተደግፈሉ ማለት እዩ እዚ ነው ዓለሲ ክራይ ክትከፍሉሉ እዩ ዝግባእኪ ገለይላት ትዛረበኒ ማለት እዩ እና ኹራት ሕዋተይ እዚኣተን ክኹርያው ናብ ቀረባ ክስሕቀው ናብ ቀረባ እየ ንዕራብ ማለት እዩ በዓልና ክንጥንቀቕና ክንጥንቀቕ ጥራሕ እዩ ዘለና ኹራት ሕዋተይ ማለት እዩ ኣንዊሐዮ ብዙሕ ተዛሪበ ኣውዚ ወዲ ኣለኹ ኣሕዋተይ ለ ዝመሰለኩም ኮመንት ኣብ ኮመንት ስር ጽሓፉ ማለት እዩ ናይ ልሙዓት መደበይ እዚአን ይመስላ ነይረን ተፈቲኹሞ ሼር ላይክ ኮመንት ሰብስክራይብ እንዳገበርኩም ኣበራትዑኒ ብኻልእ ቪድዮ ክሳዕ ንራኸብ ባይ ሰሰናዩ